بزح عمت أب أجلوت هاللخا بزح ناي بزح عمت تمكرر لك أجل قلت اخت مخرم تتدلي تايم بالك تايم مخركنا بمسارته تي ناي كريستيان صوعا ناي كريستيان مخان صوعنا مس أملاخ ركب نديو تي زعابي نجر آمنتو نخون وي بفلاي كاني صوعا زلونا أجلقلتو نخون يتمس እግዚአብሔር ዘሎና ركب مس እግዚአብሔር ዘሎና ጉዕዞ ወሳኒ ምክንያቱ በመሰረቱ ምስ አምላክ ንጓዓዚና ተጸውዒና ከም አመንቲ ምስ አምላክ ንጓዓዚና ተጸውዒና ከም አገልገልቲ መሳርሕቱ ክንከውን ስለዚህ ትምሱ ዘሎና ጉዕዞ ትምሱ ዘሎና ምግዋር ወሳኒ እዩ ኢለ ዝሐስብ ብዙሕ ግዜ أب كم زعم سلخونة تات أو هوتي زمتس أموري زمتس انتايو ناي هينوك اتي شاب عيكا أدام كابتن كلهم شعوز نور أبوتات زو واحد عدمي نيرو 350 عامت مسبع على ودو ما تصلاح كنا أصر كله حاسير عدمي نيرو انت هنا قنا هينوك مس እግዚአብሔር ተማላለሰ ይብል ቃል አምላክ አብዘ ፍጥረት ምዕራፍ 4 5 ከነምቦ ንኸሊና مس እግዚአብሔር ተማላለሰ ሕጂ ብዙሓት مسؤታ ሒዞም ዝብሎ እንታዩ እግዚአብሔር مس ሄኖክ مس እግዚአብሔር ይማላለስ ነይሩ مس እግዚአብሔር ተማላለሰ ስለዚህ ሓደ መዓልቲ مس እግዚአብሔር ኩጓዓዙ ከለው ይኸዱ አመጨረሻ እንታይ ብልቲ ነዚህ ጥቆመሉ ዝነበረ ናይ አምላክ ሰብ አመጨረሻ መንግስተ ሰማያት በጽሖም መንግስተ ሰማያት ምስ በጽሕ ሕጂ እምባር ሕጂስ ንምድሪ አይትምለስኒ ኸሞ ኣብዝ ትረፍ ኢሎ እግዚአብሔር ምስ እግዚአብሔር ንዘል ዓለም ኣብ መንግስተ ሰማያት ተሪፉ እሞት ጉዕዞና ከምኡ ኮይኑሲ ምስኡ ንዘል ዓለም ክንነብር ዘብቃዓና ጉዕዞ ክኸውን ይግብኦ ንእግዚአብሔር ቀረባ ኾንካ ምንጓዓዝ ወሳኒት እያ ንህይወትና ኾነ ንኣገልግሎትና ኾነ ብፍላይና ኣገልገልቲ كمون كريستيانات كلهم نأمنت كلهم اتسوعنا هيوتنا خونه صوعنا مس እግዚአብሔር ክንጓዓዝ ክንነብር مسو ركب مسريتنا مسو ክንጓዓዝ ስለዝኾነ ንዑ ግዜው ክንክእላለና ባይታ ከነጣጣሓለና ብጸሎት ዲዩ ብምንባብ ቃል አምላክ ዲዩ ድምጹ ንምስማዕ ጽን ብምባል ዲዩ بايتا خنطاطحالنا مخنياتو ركبيو مغواريو زمدنايو ስለዚህ كل ጊዜ ንግዚአብሔር ክንሰምዖ ክንክእላለና ቃሉ ብምንባብ ጊዜ ክንቦ ፍቃደኛት ክንከውናለና ናይ ጸሎት ጊዜ ናይ ጸሎት ቦታ ብምግባር በዚ ከምዛ አመሰለ መገዲ እቲ ምስኡ ዘለና ርክብ ምስኡ ዘለና ጉዕዞ እናዓመረ እናመቀረ ይኸይድ حسابون فقادون نمللايون قربوا خوينا سلن ملالس بزبلص دلوات نخون مالتي قربا خوينا مس املاح كنملالس يخلنا مالتي ስለዚህ ንእግዚአብሔር ባይታ መጥጣህ ንእግዚአብሔር ጊዜ መሃብ ቃሉ እናንበብካ ባቃና አብቅድሚው ባቃ ጊዜ ምሕላፍ ሙኻን ወሳኒ ናአገልግሎት ኮነ ንህይወት ንክርስቲያናዊ ህይወትን ጉዕዞ أب أقولت مستمدنا بهالفي نرسعينا نروشتنا نقوي قل مجمريا مسؤول مخوان يمجمريا عندك مزامرتون تسويه مسايك خونو مجمريا مسؤول خون دحرق فرنايت مسؤول مخوان أقولت إتي وتن تأقولت أبو قرب نسجم نخونينا سزي حنت نتبي زي أحيزنا لنا كهذا أقول قاليسي أب خيوتو زي أنت زجبرت بلو أنتي من مخري ألوك እቲ زعابي ነገር ካኒ ንእግዚአብሔር መቅዳም ፍቃዱ መቅዳም ሕጂውን እቲ ኩሉ ግዜ ኣብ ህይወትና ዝመጽእ ቃሉ እንዲዩ ኣብ ማቴዎስ ወንጌል ምዕራፍ 6 ኣብቲ ቁጥር 33 ኣቢሉ እንታይ ኢሉ ኣቀዲምኩም መንግስቲ አምላኽን ጽድቁን ድለዩ ዳሃር ሽዑ እዚ ኩሉ ነገራት እዚ ክውሰኸልኩም ኢሉ ጎይታ ተዛሪቡ ስለዚህ ንዑ خنقدم መንግስቱ خنقدم بفلاي كواخم كما قلقلتي خم صوعات وساني مسرتاوي كال نجارات نيمان نصغام كبلنا ايغبان ايمصني معنات ايكونن اتصلوا ايمصني معنات ايكونن اتفتنا
ግን ምስናይቲ ፈተና ምህላው ኩሉ ግዜ ንእግዚአብሔር አምላኽና ከነቀድም ኩሉ ግዜ ንመንግስቲ አምላኽ ከነቀድም መጀመሪያ ጌርና ክንሰርዖ ንኡ ንመንግስቱን ወሳኒ አገዳሲ እዚዩ በዓወት ንኡ ከነስምር በዓወት ከነገልግሎ በዓወት ውን ንህዝብ አምላኽ ንበረኸት ክንከውን ክገብረና ዝኽእል እግዚአብሔር ተመስገነ ይኹን ከምዚ ትብሎ ዘለኻ መጀመሪያ መንግስቲ አምላኽን ጽድቁን እዩ ክቅድም ዘለዎ እዚ ግን ብፍልጠት ንፈልጦ ኢና ሓቂ ኩላትና ንሰብ ኮይና ኣብ ኣገልግሎትን ኩሉ ሳዕ ንልዕሎ ኢና ካብዚ ትሪኦ ዘለኻ ተመክሮኻ ግን ዓይናይ ንቀድም ደለና ይመስለካ ከይንጋግም እንት ክትምዕደናሲ እንታይ ከይንቀድም ምበልካና እግዚአብሔር ንስሩሑ ንኣገልግሎቱ ክጽዋዓና ከሎ ከምቲ ኣቀድም ኣቢለ ዝበልክዎ ብኡ ክንምራሕ ብቃሉ ክንምራሕ በትፍቃዱ ክንእለይ እዩ እግዚአብሔር አምላኽ ጸውዕና ስለዚ ንርእስና ሞይትና ፍቃድና ቀቲልና ነትኒ አምላኽ ሓሳቡን ፍቃድን ጥራይ ገዛ ርእስና ከነገዝእ ይግባአና እዩ ያዕቆብ ካብ መጽሓፍ ቅዱስ ንውሰድ ነትበረኸት ናይ አምላኽ ብዘይ መጠን ዝውህጎ ያዕቆብ ታሪኹ ንሕሪእናዮ ብዘይ መጠን በረኸት ናይ አምላኽ ይደሊ ይብህጎ ካብ ሓው ካብ ኤሳው ብሜላ ማለት እዩ ብሜላ ወሲድዎ መጀመሪያ እቲ ብኽሩኑ ኣቦኦም ኣሪጉ ነቲ በኽሪ ወዱ ክምረቕ ተዳልዩ ኣብ ዝነበረሉ እዋን እውን ምስ ርብቃ ኣዲኦም ተማሳጢሩ ያዕቆብ ከመይ ገይሩ እቲ ምርቓ ናይ ኣቦኡ ይስሐቅ እውን ከም ዝወሰዶ እቲ ቃል ኣምላኽ ኣብኡ ገሊፅዎ ኣሎ ኣብ መጨረሻ ግን እቲ ህይወት ናይ ያዕቆብ ዘገርም ኣብ ዘፍጥረት 32 ማለት እዩ ኩሉ ውላዱ ኣንስቱ በረኸቱ ከምዳኩኡ ሰርሓሉ ዓመታት ኣቃዛ ኣከቡት ዘለዎ ሃብቲ ከብቲ ሒዙ ኸይድ ከሎ ኣብ መገዲ ሓውኻ ኤሳው 400 ሰውት ሒዙ ክራኸበካ ይመጽእ ኣሎ ምስ በልዎ ብርቱዕ ስምባድ ሓዲርዎ ብርቱዕ ስምባድ ዝሓደሮ ምክንያት እንታይ እዩ ብኸመይ ከም ተፈላለዩ ይፈልጥ እዩ ክቀትሎ ይደሊ ስለ ዝነበረ ሕጂ ኣብ ብርቱዕ ኩነታት ከም ዝወደቀ ምስቲ ኩሉ ዝነበሮ ምስቶም ኩሎም ደቁ ምስቶም ኩሎም ኣንስቱ ኣብ ብርቱዕ ኩነታት ከም ዝወደቀ እቲ ዝሐጉስ ግን ኣብቲ ርባያቦ ይብል ተቃል ኣምላኽ ኩሉ ኣሕሊፉ ከብቱ ድዩ ኣንስቱ ድዩ ደቁ ድዩ ኣሕሊፉ ንበይኑ ተሪፉ ንሱ ይቃለስ ነይሮም ሓደ ሰብ መን ከም ምዃኑ ኣይፈለጦን ዳሕራይ ዝግለጸሉ ሙሉእ ለይቲ ክቃለሱ ሓዲሮም ሙሉእ ለይቲ ክቃለሱ ምስ ሓደሩ ይወግሕ ኣለሞ ግደፈኒ ምስ በሎ ከይባርኽካኒ ኣይሓድገካኒ ኢልዎ ሕጂታ ምሕኩልቱ ከም ዝመለቆት ኣብ ውብቲ ታሪክ ክባእስ ከለዉ ክቃለሱ ከለዉ ከም ዝመለቆት ቃል ኣምላኽ ገሊፅዎ ኣሎ እግዚአብሔር ከዓ ክባርኾ ፈትዩ እግዚአብሔር ተመስገነ ይኹን መኒኻ ስምካ ኢልዎ ኣብኡ ናብቲ ቃል ኣምላኽ ኣሎ ስለምንታይ ስመይ ተሓትት ኣለኻ ሓደ ትርጉም ንሕሪና ስመይ መንክር እዩ ምስጢር እዩ ኣይፍለጥኒ ኢልዎ ባሪኽዎ ግን ሕጂ ያዕቆብ ናብ እስራኤል ተለዊጡ ያዕቆብ ማለት ስሙ መታለሊ ማለት እዩ እስራኤል ግን መስፍን ናይ ኣምላኽ ጅግና ናይ ኣምላኽ ማለት እዩ ኣምላኽና او መስኪሩሉ ምሰብን ምስ ኣምላኽን ተቃዲስካ ስዒርካ ኢልዎ እስራኤል ክብሎ ከሎ ስለዚ ብናቱ መገዲ ዘምጾ ከም ዝረአናዮ ዳርጋ ኣብ ብርቱዕ እቲዎ ነይሩ መፈንጠራ እቲዎ ነይሩ ኣብዛ ሁመት እዚኣውን ብብርቱዕ ጻዕረሞት ይሓሊፉ ቅድሚ ዓወት ምጉን ጻፉ እግዚአብሔር ምስ ባረኾ ግና እትበረኸት ናይ እግዚአብሔር በቃ ዕዙዝ ነይሩ ስሙ ኸይተረፈ ምስክሩ ፀሓይ በሪቃቶ ኣብ ጵኒኤል ምስ በጽሐ ጵኒኤል ንእግዚአብሔር ፊት ንፊት ርኤዮ ነፍሰይ ካድሒና ተረፈት ኢሉ ጵኒኤል ኣውፅኢላ ስምናይ ታቦታ ብሓቂ ንእግዚአብሔር ኣምላኽ ፊት ንፊት ገጽ ንገጽ ዝረኣየሉ እዋን ነይሩ ኣብቲ እዋንቲ ካብኡ ነይሩ ከዓ ምስ ናይቲ ምሕንካሱ ያዕቆብ ሙሉእ ብሙሉእ ብሩኽ ናይ ኣምላኽ ነይሩ
እግዚአብሔር ተመስገነ ይሁን መስሐውን ተኾነውን ኣብቲ መስሐው ዝነበረ ፈተና ሕጂው ናብ ሓው ኸይት ከሎ ናፈርሕን ዝኸይድ ነይሩ ብዙሕ ህያባት ቀቅድሚኡ መጓሴታት ናይ ከብቲ ጉጅለ ናገበረ ብኡ ከዝሕሎ ኢሊ ነትቁጥዑ ኣመጨረሻ ግን ተሓቃቂፎም ክሳዓሙ ዝኽኣሉ እግዚአብሔር ሓሊፉ ስለ ጸንሐ እምበርቲ ህያባቱን ኣይኮነን ተሓቃቂፎም ንብዓት ኮይኖም ብፍቕሪ ተራኺቦም እቲ ዝፈርሖ ዝነበረ ሓው ቀትለኒ ኢሉ ዝፈርሖ ዝነበረ ሓው ሓቂፉ ብንብዓት ተቐቢልዎ እግዚአብሔር ሓሊፉ ስለ ጸንሐ ስለዚ ምስ ሰብን ኣምላኽ ተቃሊስካ ስዒርካ ዝበሎ ከዓ ኣብኡ ክፍጸም ከለዋ ቃሳይ ንሪኦ እግዚአብሔር ተመስገን ይሁን እስራኤል መስፍን ናይ ኣምላኽ ጅግና ናይ ኣምላኽ ተባሂሉ ምስ ናይቲ ነቲ ህዝቢ ዝወረሶ ስም ትበረኽ ናይ ኣምላኽ ንርኢ ኣለና ማለት እዩ ስለዚ ንፍቃዱ ከነግዝእ ከለና ህይወትና ኩለንትናና ንኣምላኽ ክንህብ ከለና ጣዕሳ ይብሉን ሕጂውን ከምቲ ኣቐዲመ ዝበልክዎ እግዚአብሔር ናይ ዝኾነ ይኹን ሰብ በዓል ዕዳ ኣይኮነን በረኸቱ እቲ ንኣና ዝሓሰቦ በረኸት እቲ ንኣና ዘለዎ ሓሳብ ኩሉ ግዜ ኣብ ህይወትና እግዚአብሔር ኣምላኽ ይፍጽም ምስቲ ናይ አገልጋሊ ጽዋዓ ንኣገልግሎት ምጽዋዕ ተሓሒዘ ቆርኩስ ኾ ዝደለ ሓሳብ እንታይ እዩ ኣብቲ ኣገልግሎት ንክርስቶስ ኢና ንውክሎ ዘለና ናቱ ኣምባሳደራት ኢና ማለት እዩ ስለዚ ንሰባት ንዕኡ ከነርእዮም እዩ ዝግባአና እምበር ገዛ ርእስና ኣብ መድረኽ ከነርኢ ስምና ልዕል ክብል ክጽዋዕ ንሕና ሙርያትን ክቡራትን ሰባት ኮይንና ክንርኤ ኣይኮነን እዚ ናይ ትሕትና መገዲ እዩ እዚ ናይ ኣገልግሎት ጉዕዞ ጳውሎስ እቲ ኣብ ክርስቶስ ኢየሱስ ዝነበረ ሓሳብ ኣባኻትኩም ከዓ ያሃሉ ኢሉ ሕጂ ኣብታ ጎይታና ኢየሱስ ክርስቶስ እቲ ኣምላኽ ምዃኑ ከም ምንዛዕ ገይሩ ኣይረኣዮን ንኡ ገዲፉ ስጋ ለቢሱ ሰብ ኮይኑ ካብ ሰቡ ድማ ከም ባርያ ኮይኑ ተኣዚዙ ክሳብ መስቀል ኣብ መስቀል ሙማት እኳ ዳ ተኣዚዙ እቲ ሓሳብ ናይ እግዚአብሔር ኣቡ ኣብ ምድሪ ከም ዝፈጸመ የርእየና ክሳብ ክንዚ ትሕት ኢሉ ጎይታና ኢየሱስ ክርስቶስ እቲ ፍቃድ ናይ እግዚአብሔር ኣቦ ኣብ ምድሪ ዝመጽኡ ፈጺሙ ስለዚ ሐዋርያ ጳውሎስ እቲ ኣብ ክርስቶስ ኢየሱስ ዝነበረ ሓሳብ ኣባኻትኩም ከዓ ያሃሉ ክብል ከሎ እዚ ትሕትና ናይ ጎይታና ኢየሱስ ክርስቶስ ለቢስና ከነገልግል ክንዓይ ክንሰርሕ ከም ዝግባአና ሓቢሩና ኣለሞ ኣሰር ጎይታና ክንመላለስ ይግባአና ከነገልግል ከለና ኣነነት ዘይኮነሲ ክርስቶስ ልዕል ኢሉ ክርአ ክኸብር ኣምላኽ ልዕል ክብል መንግስቲ ኣምላኽ ክትሰፍሕ ፍቃዱ ክቅድም ብከምዛ ኣመሰለ ልቢ ብከምዛ ኣመሰለ ኣእምሮ ከነገልግል ግባአና እዩ ኣብ ንሓድ ሕድና ክንወዳደር መን ዓቢ መን ይበልጽ ዘይኮነሲ ኣብ ትሕቲ መስቀል ናይ ጎይታና ኢየሱስ ክርስቶስ ትሕት ኢልና ከነገልግሎ ይግባአና እዩ ከምቲ ብዙሓት ዝብልዎ ኣብታ እግሪ መስቀል ናይ ጎይታና ኢየሱስ ክርስቶስ እንታይ ብልዎ the ground is level as the foot of the cross ስለዚ ብከምዛ ኣመሰለ ትሕትና ከነገልግል ይግባአና እዩ እዚ ምስ ንገብር ከኣኒ ከምቲ ኣቐዲመ ኣተንቢሄ ዘለኹ እግዚአብሔር ናይ ዝኾነ ይኹን ሰብ በዓል ዕዳ ስለ ዘይኮነ ልዕለና እዩ እግዚአብሔር ተመስገነ ስለዚ እንታይ ንልካና ሓደ ነቲ መንግስቲ ኣምላኽን ጽድቁን ክንደሊ ከለና ድማ ንርእስና ክንመውት ከም ዘለና ንዓይ ትሕሸን ዘይኮንኩ ዘገልግል ሲን ጎይታ የዘገልግል ጎይታ ከገልግል ከለኹ ድማ ብትሕትና እዩ ኣብ መውድዳር ዘይኮነስ ኣብ ትሕትና ኮን ዘለዎ ብሓቂ ብዙሕ ፍልልይ ዶሎ በቲ ግዜ ስኻትኩም ከተገልግሉ ከለኹም ክትጅምሩ ከለኹም ሕጅን ብዙሕ ፍልልይ ዶ ይህሉ እወ ኣብዚ እዋን እዚ ኣቃተ ብዙሕ ግዜ ንሪኦ ኣሎ ንገዛ ርስኻ ከተስሚ ኣለውን ንገዛ ርስኻ ባቃኖ ዝኾነ ይኹን ባቃሳይ ስም ደረጃ ማዓርግ ክትገብር ምፍታን እዚ ነገራት እዚ ባቃ ክረኦ ከሎ ኣብዚ ግዜና ብሓቂ ይትንክፈካ ንምንታይ ኢና ከም ንኸውን ዘለና ኢልካውን ክትሓስብ ይገብረካ እዩ ጎይታ እዩ ባቃሳይ ልዕል ዘብል ስለዚ ንሕና ትሕቲና ክነገልግሎ ከለና ንሱ እዩ ልዕል ዘብለና እሞ
ኣብ ትሕቲ እግሩ ትሕቲልና ከነገልግል እዚ ትዛዓበ መሰልናዩ ከም ኣገልገልትና ኣምላኽ እዚ ትዛዓበ መሰልናዩ ከም ክርስቲያናት ከም ህዝብ ኣምላኽ ከም ደቂ ኣምላኽ ፍላይ ከዓ ከም ኣገልገልቲ ስለዚ በዚ መንፈስ እዚ ከነገልግል ነቲ ነገልግሎ ህዝቢ እውን ንሕና ኣብ ልዕሊኡ ክንጉይቶ ዘይኮነሲ ከም ሕያወት ጓሶት ኮይና ከም ሕያዋይ ጓሳና ሕያወት ጓሶት ኮይና ከነገልግሎ ከም ዘለና እዩ ሐዋርያ ጴጥሮስ ኣብታ ቀዳሚት መልእኽቲ ምዕራፍ 5 ዝገልጸና ነቶም ተገልግልዎም ህዝቢ ኣምላኽ መጓሳ ኣምላኽ ኩን በወ ብትሕትና ናታቶም ደሓን ናታቶም ሰናይ ናታቶም ጥቕሚ ናታቶም ረብሓ እናሓሰብኩም ኣገልግልዎ እዮም ዝብል ቃል ኣብቲ መልእኽቱ ኣብቲ ቃሉ ስለዚ ብከምዚ ኣምሰለ መገድን ህዝቢ ኣምላኽ እውን ከነገልግሎ ከም ዝግባአና እዩ ንዓይ ሕሸኒ ዘይኮነሲ ንሓወይ ንሓፍተይ መታን ብዝበለፀ ቀረባ ኣምላኽ ኮይኖም ክነብሩን ክመላለሱን ፀጉኡ ክሕዘሎም እናበልና ከነገልግል ከም ዝግባአና እዩ ተቃል ኣምላኽ ዝሕብረና እሞ ንዓይ ይሓግዝ እግዚአብሔር ኣምላኽ ንኹልና ከዓ ይሓግዝ ንኡ ኣገልግልና ስሚርናን መታን ክነሓልፍ ካብ መሬት እዚ መንግስቱ ከዓ ክትሰፍሕ ኣብ ደቂ ሰባት ብዝበለፀ